ባባ ፕሊስ፣ ሕጂ መርዓን ወዲ መርዓን ኣይትበለኒ። ኣነ ጌና እየ ዘለኹ፣ ጌና መንእሰይ እየ ዘለኹ። ካልኣይ ከኣ ተማሃራይ እየ ዘለኹ። ተማሃራይ ትምህርቲ ክውድእ፣ ፍልጠት ክቐስም፣ ዳሕራይ ሽዑ ቀስ ኢልና ንሪኦ። ኣብ ህይወትና እንገብሮም ሰለስተ ዓበይቲ ሓሶታት። ቀዳመይቲ፣ ግዜ ዝበሃል የብለይን ምባል። ግዜ ዝበሃል የብለይን። ሕጂ እንዴ እንተ፣ ግዜ ዝበሃል የብለይን። ጀስ ኣመና ደኺሙ ኣለኹ፣ ማራ ተዳኺሙ ኣለኹ። ኖ፣ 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 ኖ። ጂም ክኸይድ ኣይክእልን እየ፣ ደገ ክወፅእ ኣይክእልን እየ፣ ከፅንዕ ኣይክእልን እየ፣ ማራ ተዳኺሙ ኣለኹ ሕጂ። ግዜ ዝበሃል የብለይን። ደሓን ንስኻ ኺድ፣ ምናልባት ትመጽእ ዘላ ሰሙን እንተኸይደ፣ ክሳብ ሽዑ እውን ግዜ እንተልኒ እምበር ኣይመስለንን ግዜ ከም ዘለንስ። ኦኬ፣ ኦኬ፣ ቻው። ርኢኹማ ዶ? ኩሉ ግዜ ግዜ ዝበሃል የብለይን። ናብ ትምህርቲ ክትኸይድ፣ ናብ ስራሕ ክትኸይድ፣ ናብ ጂም ክትኸይድ ግዜ ዝበሃል የብለይን። እታ ቀዳመይቲ ሓሶት ንሰምዓ፣ ኩሉ ግዜ ግዜ ዝበሃል የብለይን ምባል ጌጋ። ካልኣይቲ፣ ሓንቲ ግዜ ኣብ ዒስራታት ምስ ትኣቱ፣ በቃ፣ በቃ፣ ትምህርትኻ ውድእ፣ ቀልጢፍካ ትምህርትኻ ውድእ፣ ስራሕኻ ክትጅምር ኢኻ፣ ክትምርዖ ኢኻ፣ ክትዘምድ ኢኻ ዝብል ካብ ብንእሽተይኻ ትሰምዖ እዘን ቃላት እየን። እዚ ጌጋ እዩ። እዚ ክብል ከለኹ ግን ኮምፕሊትሊ ጌጋ ማለት ኣይኮነን። ኣብ ዒስራታት ንስኻ ኩሉ ነገር ክትርእየሉ ኣብ ሓንቲ ኮፍ ክትብል ዘይብልካ፣ ምኽንያቱ ኩሉ ግዜ ኣብ ዒስራታት ንስኻ ክትፍትኖ፣ ኣብ ሰላሳታት፣ ኣብ ኣርባዓታት፣ ሓምሳታት ናይ መጻኢ ህይወትካ ትሕንጽጸሉ ዒስራታት እዩ። ሓንቲ ግዜ ንስኻ እዚ እዩ ስርሐይ ኢልካ ኮፍ እንድሕር ኢልካ፣ እቲ ንዓኻ ተውህቦኻ፣ መንነትካ እንታይ ምዃኑ ከይፈተሽካዮ ኣብ ሓንቲ ክትነብር ኢኻ። ዋይ ባባ ፕሊስ፣ ሕጂ መርዓን ወዲ መርዓን ኣይትበለኒ። ኣነ ጌና እየ ዘለኹ፣ ጌና መንእሰይ እየ ዘለኹ። ካልኣይ ከኣ ተማሃራይ እየ ዘለኹ። ተማሃራይ ትምህርቲ ክውድእ፣ ፍልጠት ክቐስም፣ ዳሕራይ ሽዑ ቀስ ኢልና ንሪኦ። ዋ፣ እሞ ካብ ዝለዓል ጌና መንእሰይ እንዲ ዘለኹ። ኣንታ ባባ ፕሊስ ተረድኣኒ፣ መርዓ ገለ። ርኢኹማ ዶ? ብሓይሊ ተመርዖ። መርዓ ብሓይሊ ዝመጸልካ። ኣብ ዒስራታት ክትኣቱ ከለኻ ተመርዖ፣ ተመርዖ። ኦፍ ኮርስ፣ እዚ ናይ ማንም ወለዲ ባህጊ እዩ። ማንም ክመርዖ ዝደሊ ሰብ እውን የለን። ግን ኩሉ ግዜ እቲ ዝበለጸ ግዜን እታ ዝበለጸት ሰብ ምስ ረኸብካ ክኸውን ኣለዎ። ኣብ ዒስራታት ከለኻ ኩሉ ግዜ ቀልጢፍካ ትምህርትኻ ወድእ፣ ቀልጢፍካ ስራሕኻ ጀምር፣ ቀልጢፍካ ክትምርዖ ከም ዝብለካ ሰብ፣ እዚ ግን ጌጋ እዩ። ኣብ ዒስራታት ከለኻ ደስ ዝበለካ ፈትሽ፣ ደስ ዝበለካ ነገራት ግበር፣ ደስ ዝበለካ ነገራት ኣብ መጻኢ ንስኻ ንዓኻ ዝኾነካ ነገራት ኣብ ዒስራታት ከለኻ ሰትል ኣይትኹን። ኣብ ሓንቲ ኮፍ ኣይትበል። ነብስኻ ፈትሽ፣ ተንቀሳቐስ። እዚ ደስ ኣይበለካን፣ ናብ ካልእ ኺድ። ህይወትካ ኣብዚ ደስ ኣይማእመኣካን፣ ናብ ካልእ ቦታ ገዓዝ። ኣብ ሓንቲ ኮፍ ኣይትበል። ኣብ ዒስራታት ከለኻ እቲ ዝበለጸ ግዜ ስለ ዝኾነ፣ ንዓኻ ኣብ ሓንቲ ኮፍ ክትብል ነቨር የብልካን። ሳልሰይቲ፣ ወለድና ኣይጋገዩን እዮም። ነቨር፣ ነቨር። ወለድና ኣይጋገዩን እዮም፣ ወለደይ ኣይጋገዩን እዮም ዝብል እምነት ኣለና። ኦፍ ኮርስ፣ ከማና ሰባት እዮም። ክጋገዩ ንቡር እዩ። ኩሉ ግዜ እቲ ንሶም ዝብልዎ ንዓና ብጽቡቕ ኮይኑ እዩ እምበር፣ ፈሊጦም ኣይኮኑን ዝጋገዩ ዘለዉ። ግን ጌጋ መናብርቲ ሰባት ብምዃኑ፣ ኩሉ ግዜ ንሶም እውን ክጋገዩ፣ ንሶም እውን ሓቂ እንዳመሰሎም ጌጋ ክዛረቡ ናይ ማንም ሰብ ጌጋ እዩ። ዳትስ ዋይ ኩሉ ግዜ ወለደይ፣ ወለድና ኩላህና ጌጋታት ኣለዎም ኢልና ንኣምን። ንሶም ድማ ሓቂ እንዳመሰሎም ስለ ዝዛረቡ፣ ኩሉ እቲ ንሶም ዝብልዎ ሓቂ ጌርና ክንወስድ ከም ዘይብልና፣ ባዕልና ሓሲብና፣ ንሶም ኣብቲ ዝብሉና ባዕልና ሓሲብና ክንከይድ ከለና ዝበለጸ በልሕ ዝገብረካ ነገራት እዩ።